እግዚአብሔር ይባርኩም። አምላኽና እሙን እዩ። አምላኽና ጻድቕ እዩ። እሱ ሓያል እዩ። እሱ ብርቱዕ እዩ። እሱ ጅግና እዩ። እሱ ኣቦ እዩ። እሱ ጓሳ እዩ። እሱ መራሒ እዩ። እሱ ሓላይ እዩ። እሱ ሓላዊና እዩ። ብሓቂ እቲ ንእስራኤል ዘህሉስ እንታይ ገብር ኢልዎ ኣይታኸስኒ። ንዓኹም ዘህሉ ንዓይ ዘህሉ ኣይታኸስኒ። ኩሉ ግዜ ኣብ ዙርያና እዩ። ኣብ ክፉ ይስውረና፣ ኣብ ኩሉ ሓደጋ ድማ ይውፃእና። ንሕና ዘይረኣናዮ ንሱ ጸላኢስ ብዙ ከጥፍኣና ይደሊ እዩ። ነገር ግና ሓለዋ እግዚኣብሔር ሲ እሱ ይዓቢ። ስለዚ ኤልሳዕ እቲ ባርዩ እንታይ ኢልዎስ ሶርያውያን ብዙርዮም ከይቦም ምስ ረኣዮስ ሰንቢዱ ሰንበደስ ጎይታ ኢልዎ ተኸቢብና ኣለና ኢልዎ ብምኽባብ ተኸቢብና ኣለና ኢልዎ። ነገር ግና ካብኦምሲ ምሳና ዘሎ እንታይ ይገብር ይዓቢ። ካብ ኩነታትኩም እቲ ምሳና ዘሎ ይዓቢ። ካብ ንሓልፎ መገዲ ጎደናታት እቲ ምሳና ዘሎ ይዓቢ። ስለዚ ሓደ ነገር ኤልሳዕ ጸልዩ ኣቦ እዚ ባርያይ እንታይ ግበረሉ የእንቲ ክፈተሉ። ምክንያቱ ኣብ ዙርዩ ዘሎ እሲ ካብቶም ኣብ ትሪኦም ሲ ኣብ ዙርያኻ ዘሎ ይዓቢ። ዘይንሪኦም ዘለና እሶም ይዓብዩ። ብሓቂ ኣምላኽ እሙን እዩ። ሓላዊናኻ ይታኸስኒ። እግዚኣብሔር ይባረኽ። ስለዚ ብሓቂ ኩሉ ግዜ ንኣምላኽ ክብሪ ክንህብ ኣምላኽ ውፃእናን ምእታውናን ሲ ጋራንቲ ኣይኮነን። ጋራንቲ ዝሓዘ ሰብ ኣሎ ኩሉ ኣቶ ክወፅእ ሰብሲ ኣምላኽ ስለ ዝረዳእና ጥራይ ብጥዕና ዘህልወና ኣምላኽ ስለ ዝረዳእና እዩ። ስለዚ እቲ ምሳና ዘሎ ካብቲ ዙርያና ዘሎ እንታይ ይገብር እዩ ይዓቢ። ምሳኹም ዘሎ ይዓቢ። ምሳይ ዘሎ ይዓቢ። ኣብ ቤትና ዘሎ እሱ ይዓቢ። እስኪ ንእሽተይ ክንጸልይና ኣምላኽ ብቃል ገይሩ ክዛረበና ንለውጢ ንምስጋር ምንታን ክኸውን ዛረበና እዩ። ብሓቂ ክዛረበና እታ ትደልዮ ነፍሲ እታ ትጸምኦ ነፍሲ እንታይ እዩ ቀረባ እዩ። ኣምላኽ ቀረባ እዩ። እታ ትደልዮ እታ ትጸምኦ እታ ሓረር ትብሎ እሱ ቀረባ እዩ። ሃሌሉያ። ቃል ኣምላኽ እንታይ ይብል ኣብ ቀዳማይ ጴጥሮስ 3 ኣብ ቀዳማይ ጴጥሮስ እንታይ ይብል 3:10 እንታይ ኢሉ ኣየንቲ እግዚኣብሔር ናብ ጻድቃን እየን ኢሉ ናብ ጻድቃን እየን ዝርያ እዛኑ ናብ ጸሎት እየን ገጽ እግዚኣብሔር ግና ነቶም ገበርቲ እከይ እንታይ ገብሮም ይጻረሮም እዩ እሞ እቲ ህይወቱ ክፈቱ ጽቡቓት መዓልታት ከዓ ክርኢ ዝደሊ ልሳኑ ካብ ክፉ ከናፍሩኻ ተንኰል ከይዛረብ ይከልከል። ካብ እከይ ይዘንብል ሰናይ ከዓ ይግበር ንሰላም ይድለያ ይስዓባ እውን። ስለዚ ኣየንቲ እግዚኣብሔር ናበይ እዩ ናብ ጻድቃን እየን ዝርያ ኣምላኽ ኩሉ ግዜ ይርአየና እዩ። እዛኑ ድማ ናበይ እዩ ናብ ኣውያትና እዩ። ናብቲ ኣብ ውሻጠና ኮይና ንጽልዮ ጸሎት ኣምላኽ እዛኑ ይሰምዕ እዩ። ብምዱብ ግዚኡ ድማ ዝምልስ ኣምላኽ እዩ። ነፍሲ ወከፍ ሕቶ ኣለዎ። ነፍሲ ወከፍ ጾር ኣለዎ። ነፍሲ ወከፍ ሰብ ዘይፈልጦ ዓበይቲ ኮይኑ ዝበኽዮ ነገር ኣለዎ። ነገር ግና እዛን ኣምላኽ እዛኑ ጸን ኣቢሉ ይሰምዕ እዩ። ኣምላኽ መስገን እግዚኣብሔር ድሰማዕ ኣምላኽ እዩ ዘለና። ስለዚ ኣየንቲ እግዚኣብሔር ናብ ጻድቃን እየን ዝርያ ኣለዋ። ጻድቃን ፍሉይ ማለት እዩ ካብ ኣምላኽ በቃ ብክርስቶስ ተቐበለ ክርስቶስ ዝኣመነ ሰብ እዩ። ሃሌሉያ። ስለዚ ኣየንቲ እግዚኣብሔር ናባይ ናባኻትኩም እዩ። ኩሉ ግዜ ይጥምታ ኩሉ ግዜ ድማ ሓረር ይብሎ። እዛኑ ድማ ሓቂ እግዚኣብሔር ነቲ ጸሎትና እሽሽ ዝብል ኣምላኽ ኣይኮነን ዘለና። ኢየሱስ ሃሌሉያ። እግዚኣብሔር ሆይ ሕጂ እውን ኣመስግነካ ኣለና። ንስኻ ኣብ ልዕሊ ኩሉ ጎይታ ስለ ዝኾንካ ክብሪ ንህበካ ኣቦ። ከማኻ ዝበለ ኣምላኽ የለን። ሕጂ እውን ብህይወት ክንነብር ዝረዳእኻና ንስኻ ኢኻ። ብሰላም ክንመላለስ ዝረዳእኻና ንስኻ ኢኻ። ካብ ክፉ ሓደጋ ካብ ኩሉ ሓደጋ ዝሰወርካና ንስኻ ኢኻ። እግዚኣብሔር ሆይ ሕጂ እውን ክብሪ ንህበካ ኣለና ኣቦ። ዓቤትና ዓቤትካ ደሚዕና ዓቤትካ ተተኺልና ክንነብር ክሳብ ምጽኣትካ ድማ እግዚኣብሔር ሆይ ንዓኻ ክንጸባበይ ነፍስና ክትረዳእና ጽልያ ኣለኹ። ንውሽጢ ነፍስና እግዚኣብሔር ሆይ ከተበርትዖ ይጸልይ። ኣብ መንጎና ዝደኸመት ከይትሕሉ እግዚኣብሔር ሆይ ኣብ መንጎና ዝተሓለለት ከይትሕሉ ኣቦ ንስኻ ከተጽናዓ ይጸልያ ኣለኹ። ነታ ወለል ትብል ዕጋር ንስኻ ጽንዓ እያ
نتا تبكي نبع دمان سخاد رزا نتا تبل زلا እግዚአብሔር ሆይ ምላሽ ሓባ አቦ ንስኻ ጻድቕ ኢኻ ነዚ ግዜ እዚ ኣለሊና ኣብ ቃልካ ክንጠብቕ ኣሰር ጽድቅኻ ክንስዕብ ኣሰር ቃልካ ክንስዕብ እግዚአብሔር ክትረዳና ይጸልይ ብነገር ኩሉ ስምካ ይኽበር ብስም ኢየሱስ አሜን እግዚአብሔር ይባረክ نشت فتح قبلكم مسكين خاصة الالك لكم الالك لكم يمو استي خيده تقلالي انت اي حدا اب حدا عدس حد حفتام سباي نيرو اب حفتامي اجي كاتو كوص خلو بتعف دغ زلو منسيات يريمو انت يبلم دغزي يبارخو حساب لبخم يسمرلكم قال يعتو وصخاتو حساب لبخم يسمرلكم قال يبلم يعتو يوص كل غزي خمو زبارخم حار حدا ما عالتي منسيات تايبلو عبو كل غزي كم زغيركا تبارخنامو تاي تبارخوت كايلوم لب ولادن ولدو زلو حساب مالتي ودقي ابطبو درجه ክትበጽሑ ህጅስ ኣብቲ ልብስ እቲ ሰባይ ዘነበረ እዩ ደቀይ ኣብጽቡ ደረጃ ክትበጽሑ ተማሂርኩም ዘሚትኩም ርእስኩም ኮይንኩም ንወለድኩም ክትኮኑሲ ኣብጽቡ ደረጃ ንክትበጽሑ እሲ ሓሳብ ልብኩም መስመረልኩም ዝብለኩም ዘለኹ ይሉ ይነግሮም ማለት ዳሕር ንሳቶም እንታይ ኢሎሞ ኣቦ ኢሎሞ እቲ ኩሉ ትብሎ ዘለኻሲ ኣብ ልብና የለን ኢሎሞ ዳሕር ስንብድ ኢሉስ ጽቡቅ حسابات دي حاسبو منسيات اب غروبيت اب افدغيلو مالتي دحر انتاي بلو انتاي دا بلبخم زلو حساب غلي بلو اب لبوم زلو حساب انتاي ات كل زحاسكايو غراتكا ات كل زحاسكايو حبتخا ات ينصبو ادقخا تا هيسكا زلخا مركسكا سبيتخا مالتي نقص كمي غيرنا انا نغورينا حسب زلنا يلومو سباي سنبيدو مخنياتوس حساب لبكم يزسمرالكم يزلوم زلو حساب لبهم نايتو منسيات انتاي نيرو نت سباي كتفو يوم حاسبو زيرو اجو سخاي تردو كل غزي حساب لبهم يسمرالكم قال اندا بلا يصلي يباركم نيرو سباي سنبد يبلمو لكاس حفصه حاب لبهم زلو حساب سخالي نو كتفو ويز سباي حدا ነገር حاسيبو بالحتنيا سباي سلاز نبره بتحبتو غيرو تقتلهم وزيهم مغنياتو تقتلكايو ودحبو حاو غلغل خمصو خايم لكنا قتلكانا حواتنا قتلكانا اخولي بتحبتو غيرو انت اسرهم صلعت خبزيه دحرايتا غيرو حدا نغرت بارخوتو قيرو خلالو وصخلو كعتخلو املاح غص يبرحلكم حساب لبو يسمرلكم بقالو تراهو اندابله اتي قال املاح مغنياتو قال املاح انت دابرهلو سب غرات بصايكا انتي تغبري زبلو ايتمناي سبيت بصايكا انتي تغبر ايتمناي سلازي سباي انتي قيرو كابقال غونصታት مئتاو بارخوتو ቀይርዎ ማለት ነው ስለዚህ እግዚአብሔር ገጹ ያብርሃልኩም አምላክ በቃሉ ይራሃብኩም ኢየሱስ ይገለጽልኩም እንዳበለ ቃላቱ ቀየሮ ይብለኩም ህጂና አጣር እስቲ ኸይደ እግዚአብሔር ይመስገን እግዚአብሔር አብልብ በነፍሶ ከፍኩም አባይን አባኻትኩም ብዙ ስዕል አለ ብዙ ስዕል አለ بزعبا دقكم بزعبا حداركم بزعبا غوربيتكم بزعبا بصوتكم بزعبا بيت كريستيانكم بزعبا مرحتكم ابلب نفسو كف بزو سئل الله تسئلتي كم تدسعلكم موت سئل انت زي صنيهو حندبتكم انتي خون كم زلوا قيرخت كلكم ابعدنا انتي يبلو ويتقال عمس عمصه انتي بلو سخاس كمزو خين كان تتخيد يبلو شن مالت كفو قال زر يزرو مالت يا ابا عدنا ابتزعبناي عدنا انت اصاوالس
ክስቶ ገለ ይብሉ መስማዕኻን ዘይመስምዖም እኳ ይትፈልጥኒ ካብ ርሑቕ ከለዉ እዮም ፀንተ ኢልካስ ደም ተሓለቕ ገለ ይብሉኻ ኢኖ ቃላት እቲ ታሽሙ ሕጂ ቃላት ኣፍና ወሳነ ተራ ኣለዎ ስለዚ ኣነ ሎም መዓልቲ ሂዝያ ድመጻኹ ፍረ ከናፍርካ ወይ ድማ ቃላት ኣፍካ እትብል ኣርእስቲ እየ ባይዘወይ ፍረ ከናፍርካ ዝብል ታ ፍረ ዝብል ኩሉ ግዜ ተማሂርና ኢና ፍረ እንታይ እዩ ዘርኢ ምሽ ፍረ እንተልዩ ቀጻልነት ኣሎ ማለት እዩ ፍረኻ ንምንታይ ይጠቅም ንምግቢ ይጠቅም ኩሉ ንነብሮ ዘለናስ ውፅኢት ናይቲ ፍረ እዩ ንበልዖ ምግብታት ካብ ፍረ እዩ ዝመጽእ ማለት መብዛሕና ወይ ከዓ ምቕጻልና ናይ ህይወትና ፍረ እዩ ስለዚ ፍረ ከናፍርና ጽባሕ ንጎ እንታይ ክንገብሮ ንኽእል ኢና ክነዓጽዶ ኢና ማለት ሰብ ነቲ ድዘርኦ እንታይ ይገብር እዩ ይዓጽዶ ነቲ ድዘርኦ እዩ ዝዓጽድ ስለዚ እንታይ ክብል ለለየ ኣብ ልብኹም ኣብ ውሽጢ ኣብ ስራሕኹም እዚ ነገር ምስ ተረዳእንሲ ኣብ ጎረቤትናሲ ብፍላይ ድማ ኣብዚ ስደት ንነብር ዘለና ሰባት ብምዃንና ከም ቤት ኣምላኽ ከም ብፍላይ ዝብለኩም ኣብ ስደት ሕጂ ኣብ ዙርያኻስ ኣብ ስራሕኻሲ ብዛዕባ ናትካ ስደተኛ ምዃንካሲ እንታይ ዝገብር ዘይፈቱ ሰብ ኣሎ ዶ ኣሎ ገሊኡ ይፈቱ ገሊኡ ኣይፈቱን እዩ ኣብ ጎረቤትኩም ኣብቲ ዘለኹም ገዛውኩም ገሊኦም ብዛዕባትኩም ደስ ዝብሎም ይኽእል እዮም ገሊኦም ካ እንታይ ይገብሩን እዮም ንምንታይ መፂእ ሓንሳ እኮ ኦክሲጅን ትጻረረው ትወስደሎም እዩ ዝመስል ማለት ሕጂ እንታይ ክትገብሩ ክትክልለኩም ቃላት ከናፍርኩም ክትቅይሩ ክትክልለኩም ክትባርኽዎም ጥራይ ዘለኩም ኣማራጽ ንሳቶም ንምንታይ መፂኻ ኣብዛ ዓዲ ክብልኻ ከለውስ ወይ ከዓ ብዛዕባኻ ክፉእ ክሓስቡ ከለውስ ንስኻ ብዛዕቦም እንታይ ሕሰብ ጽቡቕ ሕሰብ ጽቡቕ ዝራእ ስለዚ ኣብ ኩሉ ኣብ ስራሕኹምሲ እቲ ማናጀር ኣንጻርኩም ክኸውን ይኽእል እዩ ናትኩም ተራግን እንታይ እዩ ምረቓ ጥራይ ከምቲ ሃብታም ሰብኣይ ዝበልክኹም ንምንታይ ክጥዕመኩም ንዓኹም ክጥዕመኩም ሰብ ርእሱ ምንታን ክጥዕሞ ቃላት ኣፉ ክጥንቀቐሉ ካብቲ ዝግብኦ ነገር እዩ ማለት እዩ ስለዚ እቲ ፍረ ከናፍርና ወይ ከዓ ቃላት ኣፍና ዓበዩ ዝፍተን ተዳሪናዮስ ኣብቲ ፀበባ እዩ ከምዚ ዝበልክኹም ብዛዕባ መራሕትኹም ዝሰኣልኩሞ ስእሊ ኣሎ ኣብቲ ክቕመጥ ወይ ከዓ ኣብዚ ደረጃ ክበፅሕ እዩ ኢልካ ትሓስቦ እሞ ኣብቲ ዝበልካዮ ስእሊ ሳይፀናሐካን ትሰብ ሹ እንታይ ትገብር ቃላትካ ትውርውር ከቢድ ቃላት ትውርውረሉ እሞ ሓደጉ ንዓና እዩ ማለት እዩ ስለዚ ኣብ ሉቃስ 9:54 እንታይ ብል ብዛዕባ ኢየሱስ ሐዋርያት ታይለሞስ ንኢየሱስ ከንብባ ደስ ብለኒ እቶም ደቂ መዛሙርቱ ድማ ያዕቆብ ዮሐንስን ከኣነ ዝምስ ራእዩስ ጎይታይ ከምቲ ኤልያስ ዝገበሮ ከመይ ዝገበሮ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦም ክንብልዶ ትደሊ ዲኻ በልዎ እንታይ ኢሎሞ ሕና ሕጂ ቃል ዝረኣይዎ ነገር ኣሎ ኤልያስ እቶም 40 መጽዮምሲ ናይ ኣምላኽ ሰብ ተዳኾንካስ ውረድ ኢሎሞ ኣነ ናይ ኣምላኽ ሰብ ተዳኾ ኮይንኩስ ሓዊ ካብ ሰማይ መጽ ይብላዕኹም ገለልዎም 40 ተበልዖም ካልኣይ 40 መጽዮም ተበልዖም ሳልሳይ ምስ መጸ ግን እቲ ኣዘራረቡ ምስ ቀየሩ እቶም ሳልሳይ ዝመጸ ኦሬዲ እቶም 40 ድኸዱ ጎይታይ ስኻስ ናይ ኣምላኽ ሰብ ተዳኾ ኮይንካስ ካብ ውረድ ኢሎሞ ኣነስ ናይ ኣምላኽ ሰብ ተዳኾ ኮይነሲ ኢልዎም እጂ እቶም ሳልሳይ ግን እንታይ ገይሮ ካብቲ ጎይታይ ኢሉ ብትሕትና ገለ ምስ በሎ ንኦ እንታይ ገይሮ ወሪዱኻ ተዘራ ዳሕር እዚ ታሪክ ስለ ዝፈልጡኻ ንሳቶም እንታይ ኢሎሞ እቶም ደቂ መዛሙርቱ ጎይታይ ምስ ኤልያስ ከምቲ ዝገበሮ ኤልያስ ከመይ ከም ዝገበሮ ኤልያስ ካብ ሰማይ ሓዊ ምጽዩስ ከም ዘብልኦም ንስኻ እውን እንታይ ንግበር ኢሎሞ ሓዊ ካብ ሰማይ ወሪዱስ ከጥፍኦም ክንብል ዶ ትደሊ ኢኻ በልዎ ምልስ ኢሉኻ ወዲ ሰብሲ እንታይ ክገብር ኣይመፀን ነፍሳት ሰብ ከድህን እምበር ከጥፍ ኢሉ ኣይመፀን ዕላሙ እንታይ ይኮነን ሰባት ከጥፍ ኢሉ ኣይመፀን ኣነ ንስኻትኩም ብቃላት ከናፍርና ጌርና ሰባት ከነጥፍ ቃል ኣምላኽ ኣይኮነን ስለዚ እንታይ ኢልዎም ንስኻትኩም ሲ ካበይ ከም ዝኾንኩም ሲ ኣይትፈልጡ እንዲኹም ኢልዎም ምንጭኹም ሲ ኣበይ ኢልዎም
እጂ ምንጭናስ አበዩ ሰረትናስ አበዩ ካበይና ተሰሬትና ምንጭና ካበዩ ስለዚህ እንታይ ሎም ከጥፍ አይመጻኹንሞ አይናይ መንፈስ ምዃንኩም ዶ አይትፈልጡን ይኹም እናበለ ገነሖም ይብለና እሳቶም ግን አንታየም በቃ ኤልያስ ዝገበሮ ነገራት ተአምራት መጽኡ ቁልመጽ ከብለውም እም ተጸብዮም ንሱ ግና ከሙ አይነበረን አነ ዝመጻውሲ ዕላሙ ሓደ ይዶ ሰባት ነፍሳት እንታይ ከገብሩ ምድሃን ክረኽቡ ሰብ ክጠፍእ ደይኮነ ሰብ ናብ ምድሃን ክመጽእ ገጹ ናብ አምላክ ክመልስ ንክርስቶስ ክፈልጥዎ እዩ እቲ ዕላሙ እሳቶም ግና በቲ ዘለዎ ኃይል ተጠቂሞም እንታይ ከገብሮ ሓው ካብ ሰማይ መጽኡ ለቁመጽ አቢሉ ኮስዶም ኢላ ሓሲቦም ነገር ግና ካበናይ መንፈስ ምዃንኩም አይትፈልጡ እንዲኹም ኢሉ ገነሖም ይብለና አምላክ መስገን ኩሉ ግዜ ኣብ ዕለታው ናብራኹም ኣብ ቤትኩም ኣብ ደቅኹም ኣብ ብጾትኩም ኩሉ ግዜ ከምቲ ተሰአልኩም ስእሊ ንኸይጸንሕ ይኽእል እዩ ድሰአልናዮ ስእሊ ብዙ ኣሎ ጁን ብዙ ስእሊ ኣለኩም ስለ ደቅኹም ኣለኩም ኣብቲ ደረጃ ክበጽሓኒ ኢልካ ብዙ ጽዕርካሉስ ኣብቲ ዝበልካዮ ቦታ ከይጸንሐ ምስ ሸፈተስ እንታይ ትኸውን ወላዲ ብድማት ስድራ እንታይ ይኸውን ኢሉኻ ቃላት እንታይ ይምጻሉ ቃላት ርግማን ይምጻሉ ስለዚህ ቃላት ከናፍርና ከማንም ለዓሊ ክንጥንቀቀሉ ዝግባአና ጊዜ እዩ ማለት እዩ ስለዚህ ኣብ ያዕቆብ 3 እንታይ ኢልዎ ካዊና ክንከይድ ማለት እዩ ያዕቆብ 3 ምዕራፍ 1 እንታይ ኢልዎ ኣሕዋተይ ዝገድድ ፍርዲ ከም ንቕበል ዝፈልጥኩም ብዙሓት መምሃራን ኣይትኾኑ ኢሎም ድሓር ኣብ ቁጥር 2 እንታይ ኢልዎ ኩላትናስ በብዙሕ ነገር ንስሕቲና እሞ ሓደ እኳ ብቃል ዘይስሕት እንተሎ ንሱ ንብዘሎ ስጉ ክለጉም ዝኽእል ብቑዕ ሰብኣይ ኢልዎ ኣይናይ እቲ ንቃላት ኣፉ ዝለጉም ኢለኩም ሰባት ጥቡቕ መሰበልኩም ይኹም መንነቱ ዝገልጽ አቀድ ነገራት መስከደዩ ስለዚህ እንታይ ለው ኩላትናስ ብዙ ነገራት ንስሕቲና እሞ ሓደ እኳ ብቃል ዘይስሕት እንተሎ ንሱ ንብዘሎ ስጉ ክለጉም ዝኽእል ብቑዕ ሰብኣይ ኢልዎ ስለዚህ ፍረ ከናፍርና ቃላትና ከማንም ነገራት ክንጥንቀቀሉ ዝግባአና ምክንያቱ እቲ ንዛረበው ዘረባ ንሱ እንታይ ኢለለኹ ዘርኢ ይዝርአይ ዘሎ ከም መጠን ዝዘርአኻዮ ድማ ከምኡ እንታይ ትገብር ኢኻ ተዓዞ ኢኻ ሓደ ግዜ ኢለኩም ፈልጥ እንታይ ኮይና አይዶኖ ሓሎ ዓርከይ ፎቶ ዓርከይ እጂ ሃፍቱ አጋጣሚ ታቆልዓ ንሽተይ ከላስ ብጥዕና ብዙ ጥዕና ይነበራን ንሽተይ ቆልዓ ከላ ስታት ስድራስ ዋጋ ከፊለ ብዛዕባ ታጓል ያው መስዓበይ ታጓል አደኻ ብተራ ሓይማ ታጓል ግን አባያ ኮይና ማለት ድሓር አደ ምስ ሓመት ታጓል እንታይ ትብላ ነድያ ሓግዝኒ ኢላ ሓይማ ነይራ ብጣዕሚ ስሓመሲ كدي راسع إلاتا يقول أنا تخوني خيلي عدشو أنت إلا إلا كمي جيره كم زعبا خوصي سخت زي فلت كيس أنا يفلت إيه ولا زي بلو أي تولد إلاتا جيت قالات سي كل تيون تاي زقبري لبدو سبري نيرو مالتي تزقنا ماكم كعا سنكتي قليل يكون أنكم لكم دليل قالات ناس بتعمي لبسب ودما كتاغوي كتلخا قالات حيال سرح يسرحي تقولع ياو حدار غيرا زمان عملو بتي بديا زمص ነገራት سقايت ነበር ነራ ማለት ዳር ከም ዝብለኒ ኤውሮጳ ዘላ ታጓለች በህይወት ከላ ነዲያ ካብ ቴሌፎን በአካል ከዳስ ነምበር ከ ካንታይ ትግበራላ يقرأ تبلله قال له مالت كيدا جلن كده كيدا تنبر يخاس هدي بق لك يقرأ مسفلتا عبديا تنبر خا يقرأ مسفلتا سي نجرات انت خينو تعريو مالت حوادي قالاتنا
أزيو سرح يسرحي عبدكنا لزرو زري سرحي مسقوحيا خا تمصو تعدسي بحقيا تسمعوا مغنياتو زحلفتو سلاغوالا تفلط يانسا دقنا كمي غيرنا خم نحلفو ما يفلطون يخليو هذا غزي اي تسرع بلكا اجي السخاغن كمي غيركا خم زحلفكايو مسفلطكاس ايفلطونا من ساعتهم فلا يبز عدخا حقيدي دحاري كم تسألكم وسأل انت زيت أنحاكم قالاتكم انت تقبروا لكم كنت انك أقول لك تقول لكم قالات رقمان كتوصوا له يبلكم بحقي كم لبام حفتام سبعين انت قبروا بارهوهم عبز دليوو يسحاتو عبز دليوو عنفتهم يسحاتو أنا نسخاتكم قنا قالات عفنا بحندبتنا نزرق زرد تتنكقنا انتي نخنبر علينا مباركم كنكل علينا سلازي اتهاز بالكم تاريخ تفويسا مالتي تقال تفويسا سلامي رخيبة إلاتو مالتي بحقي اتي زمزق علاتي حندبتنا عزيو حدقينيا بمخاني سلازي بيتروسي نزم مستزارب انتايلوم نسو نبزلو سوقو كلوغم زخلس بقوع سبايلو بقعات ياقوب بقوع كنكون ويكا ملوعات من تان كنكون وشنا زفتاتن حيل እኮ አንተ ሆነስ ሓደ ጊዜ አብስራናስ ብዙ ዝፈታትና ከነገር አለ በፍላይ ከም ዝበልኩም ስደተኛ ሙሃና ቋንቋ ሃይሪኻ ገሊዮም በቃ አብሊቢያ ብሉና ሰማይ አባደኹም አለ ብሉና ዋ ሰማይ ዳ እንታይ በበይሉዲ حقهم ناتهم سمايس أبا عدنا زلوا سماي مسلمني أبتلي بيا سماي الله أبا عدهم قليل لنا وردي فلتاتهم ياسا الساعة أهله بقى تاناتهم سماي نحنا قلت سلمى زلا سماي هتمسلم بخنياتو لا تسدنا مس الشجرنا يا مسلني نحنا سماي زي اللي عايز مسلم هو سماي الله أبا عدنا قال نبلهم مالتي ثلاث حواتي عب نخدو بفلا يابزي كنت أقلم يجبعنا أنا كل جزء زبلو نجار علني أبصرهاي زيهم بفلاي زيهم لم تيشجروا خيام مالت بزو أبصرها بونس إنسان يما أنا انتهي بلهم كل جزء سيابير يباركم واقع سلوز خفلكم يخم أنا كم زجيرة تبع زلني مغنياتو سي imagine تاريخ واقع خفيلهم يم هكذا واقع خفيلهم يم بتاع واقع يم خفيلهم حج انت خجورهم ترى زلني أنا كبارهم ترى زلني مستو علوم كبزة تسمعتهم كم دليتهم سمعتهم يجلسوا أنا انتهي لني ده حدا ما تقيس تعرفهم سي أنت حاوي السخاكو ما عارهم كسر زجبركاس نساتهم بزخفلوا لك واقعهم سلازي باركهم أي تعرفهم نوعهم قال ليش يلو خيدوا مالتي هوات انتهي قبلكم دلي أب كل نتفتاتكم سلازق وانا فوقكم مالتي أبصراكم مالكم عبيتكم مالو سلا حداركم سبيتي سلا سبايا اللوا سبايا كم تصبي نجارات مزي كون تايتقبر أي درون السخارو قليلا أنت تقبر على سنفنا أنت تقبر هجت سألعي من هالوقت كفتنا دليل أنت تقبر خيلي عبزي بوتانا كنت أنا نخلينا عقل قالها عبزي بوتو أنحي خيلي نجرجنا قالاتنا كنت سلازيا مكيا نداويت انتايلاتو داويسي أبكر متعوت زيابيرسي بقللتا كساب أركانو وصينا عملا كمسجن كلس ميلكو دمان تاي بلتو حق على لتو يبل انتاي قراتوس حق على لتو دهري انتاي زري ريخم مايخم كساب ولا دمان تاي قبرتن عملا دمان تاي قبرا هجي أبتطريقو نقرات ولا نهي تاريخ مصحف قدس تداريخم وسي بزعبا نهريو سلاسة دقو تحدى دقو انتاي جيرو اركان يابو مسرعي سنتاي قبرة حق على للو شو خانتاي متسعاتو تامرقام متسعاتو مالتي هجي انتايو قالاتنا فرق علوو نعزو زلنا حدا كابت حدا انتايو فرينايو سلازي عبزورياكم عبيتكم عبتتنبرلو عاد بوتا كبابيكم سلام من تان كونلكم كل جزء
ንጎረቤትኩም እንታይ ግበርዎም ክትኣቱ ክትወፁ ከለኹም እንታይ ግበርዎም ባርኽዎም ብቃላት ከናፍርኩም ጌርኩም እንታይ ግበርዎም ባርኽዎም ምንታን ናትኩም ሰላም ናቦም ምንታን ክኸውን ስለዚ ክርስቶስ ንሓዋርያት ክልእኾም ከሎ እንታይ ኢሎ ኣብቲ ተኣትዎ ዓድስ እንታይ ግበሩ ኢልዎም ሰላም ነታ ቤት እትያ ይኹም ኢልኩም ባሮ እትያ ገዛ እትያ ኻ ኢሎም ነታ ሰላም እትያ ትቕበል እንተዳ ኮይናስ ሰላምኩም እንታይ ይኸውን እዩ እታ ቤት እትያ ኻ ነታ ሰላም እትያ ክትቅበል እንታሽሙ ተዘይኮይናት እንታይ ትገብር ጎጋ እግርኹም ነጊፍኩም ከይዱ ኢሎም ካብኦም ሲኢሎም ሶዶምን ጎሞራ እንታይ ሕጂ ረይዎ ኣብቲ ተኣትዎ ነገራት ሓይል ኣለኩም ኣነ ንስኻትኩም ሓይል ኣለና በቲ ቃላት ጌርና ሰባት ስለዚ ያዕቆብ እንታይ ኢልዎ ብዛዕቡ ክዛረብ ከሎ እኖ ኣብ ኣፍራስ ምእንቲ ክእዘዙ ኢልና ልጓም ንገብረሎም ኢልዎ ኣበይ ይገብሩሎም ልጓም ኣብዚ ይገብሩሎም ከም ድሌቶም እንታይ ክገብሩሎም ኣብዚ ደለይዎም ምንታን ክጠውዮም ድሓረ እንታይ ኢልዎም ንብዘሎ ስጎም ብኦም ጌርናኻ ነንቃንዮ እንታይ ንገብሮም ኣብዚ ደለናዮ ጌሮም ሓይሊ ፈረሲ ካባናስ ፈረሲ ይሕይልምሽ ነገር ግና እንታይ ይገብሮ ኢሎ በቲ ልጓም ጌሮም እንታይ ይግበርዎ ኣብ ንደልዮ ጌርናስ ነቃንዮም ንመርሖም ሕዋተይ ቃላት ኣፍና ሃንደበትና ኩሉ ግዜ ስለዚ ምሳሌ እንታይ ኢልዎ ኣፉ ዝሕሉ ህይወቱ ይባላ ከናፍሩ ባህ ዘብል ግና ጥፍኣት እንታይ ይገብር ይረኽቦ እንታይ ዝገብር ኣፉ ዘብል ኣፉ ዝሕሉ ቃላት ኣፉ ዝሕሉ ሃንደበቱ ዝሕሉ እንታይ ይገብር ኢልዎ ህይወት ይረክብ ህይወት ምንታን ክንረክብ ጽቡቕ መዓልታት ምንታን ክኾነልና ልጓም ክንገብረሉ ዓገብ ክንገብረሉ ክንትከይ ንኸይና ንሓልፎ ፔኒ ክሕሉ ይኽእል እዩ ነገር ግና ሰበይቲ ብዛዕባ ሰባያ እንታይ ክትገብር ክትክእል ኣለዋ ሃንደበታ ዕርኑብ ክሕሉ ከለዎ ኣብቲ ንደልዮ ስለዚ ኢሎም ኣፍራስ ኢሎም ልጓም ንገብረሎም ንብዘሎ ስጎም ድማ ነቃንየሎ ኣብቲ ንደልዮም ነገራት ንመርሖም ኣፉ ዝሕሉ ከዓ ከምኡ እቲ ዘብል ድማ ከናፍሩ ከዓ ጋህ ዘብል ድማ ኢሎ ጥፍኣት ይዓጽድ ጥፍኣት ይረኽቦ ከም ድሌትካ ቃላት ትዛረበሉ ዘረባ ኣይኮነን ከም ድሌትካ ኣብ ኣፍካ ዝመጽኣካ ትዛረቦ ነገር ኣይኮነን ኣፍና ክንሕሉ ቃላት ኣፍና ክንሕሉ ምክንያቱ እንታይ ኢሎ ድሓር እኖ መራኸብ ድማ ክንደዚ ዓበይቲ ክነሰንሲ ብብርቱዕ ንፋሳ እናተኸከባ ናብቲ ፍቓድ መራሒኻ ዝደልያ ብንእሽቶ ሰኻን እየን ዝቃንያ ምክንያቱ ጳውሎስ ያዕቆብ ሓደ ስእሊ ሂቡ መርከብ ክንዲ ግዜ ዓባይ ክነሳሲ በታ ንእሽተይ እንታይ ዝግበር ትቃነይ ክንደይ ማዕበላት እኮ ኣለዋ ክንደይ ማዕበላት ኣለዋ ማዕበላት ክትስእ ከሎ ግን በታ ንእሽተይ እንታይ ዝገብሮ ተቃነይ ኢሉ ሕዋተይ ናይ ህይወትና መቃነይ ወይ ድማ ናይ ናብራና ጣዓሚ ናይ ቤትና ጣዓሚ ሃንደበትና እዩ ቃላትና እዩ ልዙብ ቃል ኢልዎ ሕጂ ልዙብ ቃላት ክንጥንቀቐሉ ቃላት ክንመርፀሉ ዝግባአና ነገር እዩ ከምቲ ዝበልኩኹም ኣነ ኣብቲ ዝዓበኹ ኣይ ዶንት ኖ ኣባኹም በቦቱ በፈላይ ዓድና ከምኡ ኢና ኣፀዋዋና ከምኡ እዩ መርገም ኣሎ ቃላት ሃንደበትና ብጣዕሚ ዝኸብደኒ ኣነ ሽኡ ዋላ ኣይፈልጥኒ ዋላ እቲ ቃል ኣምላኽ ግን ይኸብደኒ እቲ ቃላት ተደፋዕ ተሓለብ በቃ እቲ ዘሎ ነገራት ኩሉ ክፉ ተዕደሎ ተዓጽዶ ማለት እዩ ሽኡ ንዕድሎ ነገራት ጥንቃቐሉ ክንክል ኣለና ሃንደበትና ወይ ከዓ ስምዒትና ከም ዝደፋዓና ደይኮነ እቲ ንዛረበሉ ነገራት ኣቐዲምና ክንሓስቦ ሰኸን ክንብል ኣምላኽ ይደልየና ስለዚ ያዕቆብ በዚ ነገር እዚ ኢልዎ ከምኡ ድማ ልሳን ንእሽተይ ኣካል እያ እሞ ብዓብዪ ነገር ትምካሕ ኢልዎ እኖ ንእሽቶ ሓዊ ክንደይ ዓብዪ ዱር ዘይተንድድ ኢልዎ ምክንያቱ ንእሽተይ ነገር እያ
ኢኖ ታሪክ መጽሐፍ ቅዱስ ኣብ ሳሙኤል ተዳሪኹሞሲ ሃናሲ በቲ ተሓልፎ መገድስ ብዙ ስቃይ ምስ ሓለፈሲ ተኻለኢታ ክትወልድ ሃና ዘይትወልድ ብዙ ነገር ሓሊፋ ሃና ትሳቀይ ነይራ ነገር ግን ኣናበ ኤሊ ምስከ ካብኡ ዝገደደ ከዓ ኤሊ ኸፀኒሕዋ ንሳ ትፅልይ ንኣምላኽ እህታ ትብል ኤሊ ድማ ከናፍራ ይርኢ ኣንቲ ሰኽርትኻ ኢልዋ ቃላቱ ከቢድ ብጣዕሚ ከቢድ ቃላቱ ሰኽርቲ ይኾነትን ሓደ ግዜ ኣብቲ ደይገበርካዮ ነገራት ሰባት እንተዳ ቻለንጅ ገረምሃስ መቸስ ንቁጣ ኢኻ መሽ ኩሉ ሰብ ይቁጣ እዩ ብፍላይ ደይገበርካዮ ነገር ተኮይኑ በቃ ፈንጥረረረ ኢኻ ትብል በቃ ያው ሓቅለኒ ስለ ትብል ማለት እዩ ሃና ሓቂ ኣለዋ ኣይሰኸረትን ነገር ግና ንኤሊ እንታይ ጌራ መሊሳትሉ ብቃል ጥበብ ጌራያ መሊሳትሉ ሕጂ ኻ እንታይ ዝኸውንት ስኻሲ ኢልካ እንታይ ገምርካዮ ቃላት ስንፍና ዶ መወፃና ቃላት መርገም ዶ መወፃና ዝደለዮ ይኹን ሰብ ብዛዕባኻ ዝደለዮ ነገራት ይገምት ይኽእል እዩ ነገር ግና ኣነ ንስኻትኩም ቃላት ከናፈርና ክንጥንቀቕ ስለዚ ሃና እንታይ ተገይራሹ ፎስ ረኺባ ብምንታይ ፎሳ ረኺባ ቃላት ኣፋ ንኤሊ እንታይ ኢላቶ ኦ ጎይታይ ከም ደቂ ቢልያ ላይ ትረአየኒ ኢላቶ ኣነ ከምኦም ኣይኮንኩን ኣብ ቅድም ኣምላኽ ዝነብዕ ዘለኹ ውሽጨይ ዘለኒ ምስ ኣምላኽ ዝዛረብ ዘለኹ ስለዚ ንስኻ ከምቲ ኣብ ዙርያኻ ትሪኦም ዘለዎም ኣይኮኑም ደቂ ቢልያ ላይ ኣይኮንኩን ኣነ ኢላቶ ኤሊ ኸ እንታይ ገይሩ ምልእስ ኢሎ ጓለይ እግዚኣብሔር እንታይ ኢልዋ ሪኸ ይባሪኽዋ ኻስ ተዋተይ ጥዑም ምላሽ ልዙብ ቃላት ኣብ ነንሕድና ኣብ ቤትና ኣብ ጎረቤትና ኣብ ስራሕና ብፍላይ ድማ ኣብዚ ዓዲ ከለዉ ኣነ ብዙ ሕቶ ዝኾነኒ ነገር ኣሎ ኣብዚ ዓዲ እናነበሩሲ ጥፍኣት ናይዚ ዓዲ ዝፅበዩ ሰባት ኣሎ ነዚ ዓዲ ይረግምዋ ዋይ ትረግምዋ ትብል ትሪኦ ክፉእ ክኸውን ይኽእል እዩ ኣድሎ ክሕልወካ ይኽእል እዩ ነገር ግና ኣነ ብኣምላኸ ይኣምን ኣነ ግና ቃላት ከናፍረይ ፅቡቕ ክዘርአ ዝኣምን ትማሃላ ኣብቲ ፅርግያስ ይሰብኽ ነይሩ ኣለዉ ንፍዓት ኣለዉ ሰብኩ ተዋልድካ መፅን ከሕርቆም ደልዮም እምነት እዮም ሰብኩ ኣብ ጥቖም ኮይኖም ኣነ መቸስ ውሽጠይ ቁጣ ኢሎም ሓቂ ተሓይሽ ቁጣ ኢሎም እሱ ይሰብኽ ቴና ዋልድካ ኣብ እንታይ ክሓርቕ እሱ ስምዒቱ ካልእ ቀይርዎ እዮም ደልዮም ይስዓሙ ገለ በቃ ኣብ ቅድሚኡ በቃ ካብኡ ትሕለፍ ዓይነት እዩ ንሱ ግና እንታይ ይገብሮም ነይሩ ቃል ኣምላኽ ጥራይ ነገር ኣምፅኻ ፊልካስ ትብል ኢኻ ተዳ ኣብዚ ዳይ ተረምኒ ኢኻ እምበር ግን ከምዚ ሓዋርያት ዝበልዎሲ ኣታ ጎይታ ኢሎሞ ሓዊ ካብ ሰማይ ኣምፂኻ እንደዚ ኣሎ መፅእ ኣበላ ገለ እምበልካዮ እምበልና ዶ ምክንያቱስ ፅቡቅ እናተመናኻሎም ወንጌል እናሰበካሎምስ ሕጂ ኣነ ኸኣስ ስቴርሶ ኣይተስ በቃ ውሽጠይሲ ወይ ካ ትኽለን ዘይኸዳኻ تخيل زي كده لا قطعمي خاي زخون كده حسبوا خاصة كغيرن كحرق من دانسو بس اوكي املاح زعدلو غنا طراي انت يغبرو املاخي انتكم يبارككم طرايل كاخات خيد እግዚአብሔር ምስተው علي حابكم طرايل كاخات خيد እግዚአብሔር ነትዝፈጠረው ፍጥረት ምንታን ክትፈልጡ املاح أنتكم يفتلكم الكهات خير سلزي حواتي عندبتنا كل جزية كنت انقلوا زقبانا فتنتن أجرات كحلو يخيليا دكنا عوشت بيتنا كم كوهنا خيليا نهجرنا انتي نكبر هذا جزية نجيركم كنت عيلة أنا كنت عيل عبت جذا بزو يا حرق عيلة نزرار منيرنا مس لا حري تقول تعابيرينس دادي واي قطع الكات زارب على خيلنا او سلام انت قطع الكات زارب على حيل الله وايلني
أوي حيلس بسوري له خيدة مالت هجنتاي كبل دليه أب كله نتفتات ناسي تعامنا هيوتنا من تانك تعاملنا سلامنا من تانك بزه أمن نبرلو أبصرحنا أب كله عوتات من تانك نكون قالات أفنا كنت نقولو يجبانا مالتيا سلازي سلسة سبات أبجا قرب نتاشم خوينا مالو دخيمة مالو እግዚአብሔር ይባላል ስለዚህ ኩደ ዳሃር ኩሉ አለት ይሎ ግናኸ ንልሳን ሓደ ሰብ እኳ ክገዛ አይተኻለን ንሳ ዘይተዓርፍ እክይቲ ቅትለት ሕንዚ ዝመልእት ያይሎ እንታይ ኢሎ ግናኸ ንልሳን ሓደ ሰብ እኳ ክገዛ አይተኻለን እንታይ ገበረ ክገዛ አይተኻለን ንሳ እንታይ ኢሎ ንሳ ዘይተዓርፍ ያይሎ ሕኪቲ ዝቀትል ሕንዚኻ ዝመልእት ያይሎ ስለዚህ ቃላትና አንታይ ዝገብሪ ማለት እዩ ዝቀትል እዩ ቃላትና ህይወት ዝህብ እዩ ሃንደበትና ንሰባት ሰይብር አጥምቶም ዘርካ ይክትከይ ትኸሊኻ مش ቃላት ጌርካ አሽሙር ገለብሎ ጣ አብልካ ይትኸይ ታስተሐረመትካ ሙሉ ለይት እንታይ ትገብር ታስተሐረበት ነፍሲ ዋንስ ክትብል ስብር አብልካ ይትኸይ شو تسبرت نفسك أنت تبل بزعبات السبرة أنت تقبر ترجم ويكا كفو تزرع مستسبركم قالاتكم كيروا أملاخ رتأذهب أملاخ علينا أملاخ يرتئي كم تسو سبركا ديكونا كم تنسخار زرع خايا يدخون تزرعي بمقالات جيرو دسبركا سي كون العالسي تمسخ زلو يعبي سلازم انت تقبر بقالات غيرك دما نتحواتك تبارخو نتا دسبرتك نفسي كمتي حنا زغبرتو انت سخرتي مسفلاسي نساغنا انت يلاتو انت انا املاح سب يلاتو كمتي انا يكون كل يلاتو بارخوتي زلو اباي زلو سيو اباي زلو صبو نغري اباي زلو قال املاخي اباي زلو حساب املاخي اباي زلو مخرا املاخي اباي زلو حندبتي كل غزي انتايو نعملا سلازي انتايلو افنا قالاتنا كل غزي كنتنققلو يغبانا ነገር ተዘይ ጠንቂቅናዮ ኩሉ ግዜ ቃል እንታይ ዝበልኩኹም ፍረ ከናፍርና ዘርእዩ ከም መጠን ዘርአኻዮ ሓደ መዓልትኻ እንታይ ትገብሩ ኢኻ ኣዝዶኻ ሲልኩም ዘርእኹሞ ዘኸርኩም ከይመስለኩም 10 ዓመት ገይሩ 5 ዓመት ገይሩ ሓደ መዓልት ዲ ኣባኻ እንተ ዘይ ዘርእኻዮ ድማ حبتك خالو حجنتا يالو مالتي كل جزء أرنبات كنكون على أملاح سلزي يعقوب عثري ورزاربو نسيو حنزل له وايلوم زقتل حنزل زملأتي يالو سلزي محلاو يدلعي مقطع يدلعي كم تفرس زبلو لقام يدلعي عند بتنا لقام يدلعي بزي لقام يتوزو لقامنا قال أملاخي لقامنا حساب أملاخي لقامنا ولد أملاخي سب ولد أملاخ انت دا كوينس سلازي كريستوس انتايلو كابيناي منفس مخامكم دو عيد فلتون يخوم يلوم نسخاتكم كمتيكم كومن يلوم نسخاتكم منفسكم كابين مخامكم فلتو نسخاتكم منقست أملاخ زلبكم سباتكم نسخاتكم حساب أملاخ زلبكم سباتكم نسخاتكم نمتفا سبايكمكم استعدلكم صاوعدكم السيخونان يلوم تفليلو حواتي قالاتنا ازينا كنحلوا يغبانا مالتي سلازي باغيرنا نغويتانا نبونا نمر باغير خانتهم بمثل املاح تفطرو سباتكا تاي نغبر نرغم يلو جي يعقوب كزاربو خلو انتايلو ازيو اتي ملحاسو زغت بسي سبا يلو أب حندقتنا سنتهي له مالتي كلتنا أجر كحلو أيدلني باغيرنا نقويتنا نمرق له باغيرنا دم انتي نقبر نرقم له حواتي كنرقم أي تتصوعنا
ክንኩንን ኣይተፀውዓናን ክፉእ ክንዘራ ኣይተፀውዓናን ሕጂ እንታይ የለያየ ኩሉ ግዜ ኣእምሮና ክንሕድሶ ኩሉ ግዜ ሓንደበትና ክንሕልዎ ኩሉ ግዜ ቃላትና ክንሕልዎ ክወፅእ ቅድሚ ምፁ ኣዚና ልጓም ክንገብረሉ ይግባአና ግናኸ ልስእ ብኣጌርና ኢልዎ ዳሕራይ ካብ ሓደ ኣብሲ ምርቃ መርገም ከይወፅእ ኣሕዋተይ እዚ ከም ዝኸውን ኣይግብኦኒ ኢልዎ እንታይ ገብሮኒ ፍጹም ኣይግብኦኒ እዩ እስኪ ሓንደበተይ ንኣምላኽ እያ ተዘንቱ በልዎ ሓንደበተይ በረኸት ኣምላኽ እያ ትዘርእ በልዎ ቃላትኩም በረኸት ይዝራዕ ኣብ ቤትኩም በረኸት ይዝራዕ ኣብ ጎረቤትኩም በረኸት ይዝራዕ ሰላም ይዝራዕ ኣብቲ ዝተራወፅኩም ዘናወፅኩም ዘለዉ ሰባት እንታይ ግበሩሎም በረኸት ዝርኡሎም በረኸት ምዘራእኩምሎም እቲ ትማሊ ደሸገረኩም ሰብ እቲ ጎረቤትኩም ከምብሎ ነይሩ ኣብ ካንሳስ ሲቲ ኣሎ ሓደ ፃዕዶም ጎረቤት እያ ቀደም ድሓን እዩ ይመስለኒ ቋሓው ገይሮም ሲድርብዩሉ ኣብታ ኣፍኣፍ ደገ ከምኡ እዩ ዝገብሩ ምሽ ቋኾዮም ዝድርብዩልካ ሕጂ ጓዳ ነገ ውፅእ ተብልክስ ማዓት እንቋሖ ጅንቋሖዮም ዝድርብዩልካ እንተ ዳ ፀሊኦኻ ኮይኖም ማለት እዮም ሕጂ እንቋሖ ይድርብዩለ ኢሉ ፅሰርግስ እንቋሖ ይፀል እንታይ ዝንቋሖ ገለ መን እዩ ዝድርብዮ ገለ ኢሉ ዳር ፖሊስ ደው ኢለስ ፖሊስ መፅእ ቢሉስ እንታይ ኢሉ ደርሆ ድዮም ዘለዉ እዚኣ መዓት እንቋሖ ይፀልሕ ይድርብዩልካ ከምዚ ገይሮም እንቋሖ ማለት እዩ ዳር እቲ ፖሊስ ተረዲዎ አይነው ኢሉ ከምኡ ኣለዉ ረዲስ ተረዲዎ ኣሎ ከመይ እንቋሖ እንቋሖ ዝድርብዩልካ እንቋሖ ዝድርብዩልካ ኣብ ሃገር ዝደጋገም ሓግዙና ያ እንቋሖ ዝድርብዩልካ ከምዚ ፈወስ ፅላዓት ፀሊኦኻ ኮይኖምሲ ፀሊኦኻ ከምዚ እጂ ሓደ እወ ፀሊኦኻ እንተኮይኖም በታ ዓሌትካ ገለ ብቋንቋ በትፀሊምስስ እንቋሖ እዮም ዝድርብዩልካ እንቋሖ ዝድርብዩልክ ድማ አጋጣሚ ሓቀያ ስግደት ባረኽዮ በለ በቃ ድፀድዖ ሰባት ኣለዉ ባረኽዮ ፅላዓት እዮም ዝገብሩ እንቋሖ ዝድርብዩ ፅላዓት እዩ ይፀድዖኻ ይቁረብ ዝድርብዩልካ ስለዚ ማማዬ ጎረቤት ክለዉ እንቋሖ ዝድርብዩ ሞ ባረኽዮም ጥራይ አምላክ ይመስገን እግዚአብሔር ይባረክ ንሰውን ከምኡ ገይሩ በቃ ባረኽዮም ጥራይ እጂ ከምኡ ዳሕሪ ከምዚ ዝፈለስ ከምኡ ኢሉስ ኣጋጣሚ ናይ ኣምላኽ ሰብ ስለነበረ ብፀሎት ያው ፀሎት እዩ ዝፈትሖ ፀሎት ዝፈትሖስ ብድሕሪሲ እቶም ጎረቤታ ኮይኖም ፒስ ኮይኖም እሱ ኣሕዋተይ ልቢ ሰብ ክልውጥ ዝኽእል ኣምላኽ ጥራይ ቃል ብቃላት ዝልውጦ ሰብ የለን ኣምላኽ እንተዘይረቲዕዎ ሰብ ትበልኩም ሓብታም ሰብኣይ እቶም ሰባት ክርትዕ እንተዳ ኮይኖም መንስያት ቃል ኣምላኽ ክረትዖም ጥራይ ክኽእል ኣለዎ ቃል ኣምላኽ እዩ ንውልድና ክረትዖም ቃል ኣምላኽ እዩ ንጎረቤትና ክረትዖም ቃል ኣምላኽ እዩ ንኸባቢና ክረትዖም ቃል ኣምላኽ እዩ ከዓ ድስዕር ቃል ዘለዎ ንሱ እንታይ ይገብር ይስዕር ኣሕዋተይ ቃል ሓዙ ቃልኩም ፅቡቕ ይኹን ሓንደበትኩም ፅቡቕ ይኹን ሽኡ ርትዕ ዘመፅእ ቃል ኣምላኽ እዩ ጴጥሮስ ነዚ ነገር ምስ ተረድአ እንታይ ኢልዎ ጎይታ ኢልዎ ነዚ ህዝብኻ መፅኦም ኣነ ብሴፍ ገይረ እንታይ ክገብሮም ኢልዎ ሴፍ ብሴፍ እንታይ ኢልዎ እዘን ናይቲ ባርያ ድማ እንታይ ገበረ ይብል
ቆረጾ ኢሎ ብኡድ ስዕሮ መሲሎ ኢየሱስ ካታ ኢሎ ጴጥር ኢሎ እዚያ ሴፍካስ እንታይ ግበራ ለሳ ቦታ ኢሎ አነዶ ሰራዊት ዴብል ላይ መሲሎ ሌጎን ዝኾኑ መልአክት ዝኾኑ ሓው ዝኾኑ መልአክት ለን ኢሎ ቃል ተዛሪቡ ከጽፎም ዝኽእል ኃይል ኣለዎ ነገር ግን ብኡ ኣይኮነን ድስዓር بفقري دسعرو حواتي نجاراتنا بفقرنا ننسى هيوتنا بفقرنا نرت حدارنا بفقرنا نعريو ركبنا استبلاشو ركب تداخلس بقال طعم يزرتع قال طعم غيرنا انت نغبرو رتعنا مصه سبرت انت دا مصيو انتي مصه تنبرخي خي انتي زغبر تراتي ازبل ስለዚህ ልብ ሰብ እንታይ ኢልዎ ካብ ኩሉ ልብስ እንታይ ኢልዎ እሱ ምን ጎራሓን ኢልዎ ስለዚህ ያዕቆብ እንታይ ኢልዎ በአኩደ ስለዚህ ካብ ሓደ አፍሲ ምርዓ መርገም ይወጽድ ሐዋታይ እዚ ከምዚ ዝኸውንሲ አይግቦኒ አርባዕተ ነጥቢ እንታይ ግበርኒ አይግቦኒ ወሎ እስኪ አንደበቴ አይግቦኒ ወሎ አንደበትኩም አይግቦኒ ቃል መርገም ከወጽ እንታይ ግቦኒ አይግቦኒ ስለዚህ እንታይ ኢሎም በክልተ ነገር እንታይ ትገብሩን ይኹም ኢልዎም በክልተ ነገር ቃል በረከትን መርገምን ክትወጽኡ እንታይ ግቦኒ አይግቦኒ ልጓም ግበሩሉ አገብ ግበሩሉ አቱም ሐዋታይ ኦም በለስ ፍሬያ አውለ ከተፈርዶ ይካአላ ኢሎ አይካአላኒ አይካላኒ كم تزرعت يا زخو يجيركم مش هذا جزء بيتروس مو بزوم السلام زيهلكم كس كلوا كبر أبركم ده وانجيل سبيه مسمع مسعبيس أراد يجيرو با أبيلوا يا بس الشجرة بيتروس كباسترس نماستر تغيير كاجليلو مسمع مسعبيس بك حدا جزء سيلوس فتحتن هو نجار مسكونس بخاصوت جيرو أوا أبيلوا كمودول ليلو هجيك تقوي سرس داريس حدا قاعدين تسبب كاتشو زوج ولا وقلا عينت كجبرو خاص لا يوصونيهم بكاتشو تاي جبرونيهم يوصونيهم بقصت تاي جبري كني يوصونيهم يبزي باولوس زبالو ببتر دوخ مصعكم يلوامش نعاق على مزز زابل كان تاي تغبرالو አይጠቀመሉ ተራዝ ፍትነካ ነገር ተሊ ታይ ግበራሉ ለይበል ነፍስካ ግጣ ስሜትካ ግጣ አንደበትካ ግጣ ሰኸንበል ሾንታይ ግበር ቅረብ ሓደ ጊዜ ዘይፍታህ ነገራት መስኮን እንታይ ግበራሉ ታትገብር ተአለይን ግዚዩ አርከ ያለው ሐው ሰበይቱ መስሐረቀስ ወላ ባላ ገይሩ ከሎ ተሐረቁ አብታ ገዛመሽ ስላብ ዘይልኩም አለ ኻይና ቦጌረ خري سيد خبكم ስለደለው ኸ መስሐረቀስ ወላ ባላ ገይሩ ከሎስ ወያ ይሉ ሻወራቱ ይኸፍታ تزلوا كدان يخدن ولا سوفي كدن ويا يلو كفيتوا تشاور بتو يا ابراهيم باشاش سراي دايتي مفتح شاور ترايا لتاسبيت قبل سنه لازم تخدن خداري كدن ولا ندس ما زيت كيو زيت قبا كدان تقول ويا يلو اجي سبيت دقها وي بابا غير كيله بابا غير كيله بغياتو ما شاش عايز بزل كم زايلوس يا حيش كاب قسطا يحيش جوز بزحانو يمص ساغاشو سوريت بلا مالتي بقى لايت سبايز مفتح لسي
أي تدربها بيارا أي دربي ويقول لكم نفاس حرمو نفاس وطو سلسي هواتي أجيك ساب 56 قبري استلنا خوي استلنا بقى انت ده حريقو فلتي اناتو مفتيحنا اجي حواتي انتي كبل دلي ነገራትኩም መስመጽስ እንታይ ትግበሩ አይትጋፈጥዎ በኃይል ቃላት እንታይ ትግበሩ አይትፍትحዎ ቃላት ኃይል እንታይ ትግበሩ ነው አይተዕሪዎ ነኹም ንውልድኩም በኃይል ቃላት እንታይ ትገብሩ ነኹም አይትረትዕዎም ነኹም ክትረትዕዎም ተዳኺምኩም እንታይ ትግበሩ እንታይ ትግበሩ እንታይ ትግበሩ አውሻት አይኹም ታግበሩ ተንበርከኹ ጽባው ሻወር ተስኪያዳ ለብሶ ከፍ ብለሐ ስለ ዘሎ ወይ ላይ ኩላትኩም ሻወር ደክታቱ ዙሪያ ኸይ ተበላሽው ባባ እግዚአብሔር ይባረክ ኦኬ ኦኬ ሐዋቴ ስለዚህ እንታይ ክብል ደለ ወጭ ሰለስት የማተሰየ ማለት ኦኬ እግዚአብሔር ይባረክ ባሁ አሁድ ዳዳይሎ አብ ቁጥር 12 አቶም ሐዋቴ ኦም በለስ ፍሪያ አውለ ክትፈሪ ካላሊ ወይ ተኽለኸ ወይ ፍረ በለስ ከሞታ ኢላ ጨው طعماي كتفلفلسي اي كعلاني لو بقى اي كعلاني اي بقى انتي ود نغري ابزي هاليلويا ابزي خاك تاجم يكونن فوليات سباتنا نعملا سبات ممخانا متن فولياتنا مخنياتو هاندبتنا بقال املاس تقدسيو قدوس حزبيو أملاخ زبح جو سبينا أملاخ يبهجناي نعين أخذكم يبهجناي سلزي كاب قلات كنافرناس دعيو نجارات انتيار لو مالتهم كلت تتورورت نجار له قال مرجم كوت خلو نو أنت هيز جبرو نو ده سالت له نو أنت هيز جبرو قال كنافر كاجيرم تاي جبرو تعنكف يقولوا هي تعنكف لما عبلوه حدا ጊዜ ቢኬር ሲሮካ እንታይ ትግበረሉ ክፉ ቃላት አይተዛረበሉ ቢኬር ተተሰበረ ካለ ቢኬር خመጽና ባርኸው ጽቡቅ ዝርኡ ስለዚህ እንታይ ኢሎም ክልተ ነገራት የለን ኢልዎ አዋተይ ብክልተ ነገራት ከንከይድ ኩሉ ጊዜ ክንገት ይግባአና አቤናይ ቦታ አለና ከም ድሌትና ክንከይድ አይኮናን አምላክ ትደሌና ያዕቆብ ኮም ኢልዎም ስለዚህ ኦም በለስ ጨው ጥዑማይ ክትፍልፍልሲ አይካላን ኢልዎ ጥዑማይ ልዙብ እርቱብ ዝኾነ ቃላት ዘለና ባህግ ዘለና ሰባት ክንከውን ኣብዛዓተናየ ነገራት ጨው ምድሪ እንታይ ክንከውን ኣብዛዓተናየ ብርሃን ዓለም እንታይ ክንከውን ኣብ ኩሉ ነጥፈታትና ሲ ጨው ምንታይ ክንከውን ብጨው ዝተቃመመ መንፈስ አምላክ ዘለዎ እርዝነት ዘለዎ በአገና ክንከይድ አምላክ ይደሌናይ እዚያ አንቢበ ኩዳ አልኩሜ አብ ቆሎሴ 4:6 ታይብን ነፍስ ወከፍ ከም ዝግብኦ ከመይ ገይሩ ከም ትመላለሱ ምእንቲ ክትፈልጡ ዘረባኹም እንታይ ይኩን ብጨው التقامم كل بجو تقامم كل ساعة بتصقع يخون معاس
كل جزء بيجوا استقامة زرباهم بيجوا استقامة كل جزء بتسقى يخون تسقى زلوا قال كون أملاك يدلينا مالتي سلزي قالات كنافرنا كمانم نلا عليك كنتنك علو فرق قالاتنا كنتنك علو أب كل جزء ما زربانا بيجوا استقامة نسمعي طعم زخونة تسقى زلوا عمنا حنا سلام كنبحل كلنا طعم تسقع زلوا سلام كنبحل ترى ندابلنا كي ديكوناس انت بركت حفتي كاوشي قالاتنا ناس هندبت تزارب كايس طعم تسقع زلوا قال مستزارب نوفوس خون دي حسبوا ابقل ጭንቀት ይጸንመው እንታይ ኸውን واو فويس كان يبلك بقالات كنافرنا سبات كنفوس نخلينا سبات كنطعي نخينا سبات كنساغر نخلينا سبات كاب تسفا زقرصو ነገራት كنملسو نخينا ስለዚህ حواتي كل ጊዜ حندبتنا كنحلو املاك يدلينا بچو تقامم خون ጸጋ زملو سبات كنكون ስለዚህ አብ كنافرنا ዝወጽ ንሱ እንታዩ زرئ دما يعصديو ስለዚህ እንዘሮ ዘርእ እንፈልጥ እንዘሮ ዘርእ ከነለልዮ ንሓልፎ ዘለና ነገራት እዚ ነገር እዚ ከነወግዶ ይግባአና አምላክ ቡ መሰረት ድማ አምላክ ከአይ በሐቂ አቤትኩም ከአይ ክትሪዎ ይኹም በሐቂ አጎረቤትኩም ከአይ ከሎ ትሪዎ ይኹም በሐቂ አመሳራህትኩም ከአይ ከሎ ትሪዎ ይኹም ስለዚህ كل ጊዜ ጽቦ መዓልት ምን ታንክ ተህሉ አና ሓደ ጊዜ አብስራ አመጀመርታ ለኸፍ ይብለነሞ ወይ ካገለምሽ አብስራኻ ሹ ቃላት ካገለምስ ኾነስ ሙሉ መዓልቲ አብይ ተኸውን ኦ ገለተ ኾይና ኦ መዓልተ ከትርብሸኒ عرفت ስለ እጂ كل ጊዜ ጸላኢ እንታ አለው ማለት እዩ አሎ አቤትኩም ሙሉ መዓልት እንታ ክትኮን ትኸዲኹም ሐሳብ ምስተረበሽኩም ሲ ሙሉ መዓልት ትርበሸኩም هدأ በሉሞ ነቲ ዝርብሸኩም እንታይ ግበሮ ባርኾ ነቲ ዝርብሸኩም እንታይ ግበሮ ግንሕዎ ሹ እንታይ ኸውን እዩ ሽፍት ክገብር እዩ ናበይ ከይድ እዩ ሰላምኩም ሙሉ ክኸውን እዩ ዕረፍትኩም ብዙሕ ክኸውን እዩ ስለዚ በዚ ነገር እዚ ክንከይድ አምላክ ይደልየናይ እሺ ክንጽሊና ክንወዲና نشي نصلي ጊዜ ወስደልኩም ነሽ እስኪ ገዛ ርስና ንራያ ሰብ ገዛ ርሱ እስኪ ራያ ቃላት ከናፍረይ ከመይ ይበሎ አምላክ ድበህጎዲ ወይ ከም ድሌትና ንዛረብ ኢና ህዋተይ አነ ንስኻትኩም ከም ድሌትና ንኸውን ሰባት አይኮናን ከም ድሌት አምላክ ክነብር ዘለና ሰባት ኢና ከም ፍቃድ አምላክ ክንመላለስ ዝግባአና ሰባት ኢና እስኪ አንደበተይ ቅባአዮ በልዎ ከናፍረይ ቅባአዮ በልዎ ክፉ ቃል ከይዛረብ ስንፍና ከይዛረብ አብ ህይወተይ ስንፍና ከይዛረብ እግዚአብሔር ሆይ አብ ደቀይ ስንፍና ከይዛረብ አብ ሓዳረይ ስንፍና ከይዛረብ እቲ ዝሓልፎ እንተሓለፍኩ አቦ ቃላተይ ቅባአዮ በልዎ እስኪ እቲ ዝቐብእ አምላክ ምሳና እዩ ስለዚህ ማቴዎስ 12:36 እንታይ ኢልዎ አነ ግና ብዘረባኻ ኢኻ ትጸድቕ ኢልዎ ብዘረባኻ ኢኻ ትኹነን ድማ ኢልዎ ህዋተይ ብዘረባና ቃላታፍና ኢና ንኹነን እስኪ አንደበትና ኩሉ ጊዜ አብ ቤትና አብ ስራህና
ኣብ ምሕዝነትና ኣብ ኩሉ ግዜ ንኣምላኽ ዘብህግ ኣምላኽ ዝብህጎ ኣምላኽ ዝደልዮ ውፅእ ክትብሉ ከለኹም አንደበትኩም ክቅይር ዝኽእል ኣካል ክመጽእ ይኽእል እዩ ነገር ግና ካባይ ግና ስንፍና ይወጽን ይበልዎ ካባይ ግና መርገም አይወጽን ይበልዎ ካባይ ግና ድኻም አይወጽን ይበልዎ ብድኻም ክንሓልፍ ንኸይና ብኸለ ስቃይ ክንሓልፍ ንኸሊና ብብዙ ፈተና ክንሓልፍ ንኸሊና ካባይ ግና በረኸት ይድወጽ በልዎ ካባይ ግና ጽቡቕ ነገር ይድወጽ በልዎ ካባይ ድግና ብርሃን ይዝወጽ በልዎ ካባይ ድና ንሰማዓተይ ደስ ዘብል ባህግ ዘለዎ ይዝወጽ በልዎ كل هوتنا أملاك نحلو قالاتنا خنحلو كاب كل زعبي قالات كنحلو شو سلامنا كبزهيو كم تي مثالي زبلو صبو معلتات كرأي زدلي صبو معلتات من تان كونلكم سلامكم من تان كبزه قالات كنافركم حندبتكم نعمله جون سلدكنا صبقنا نزرب بلو حبيتنا صبقنا نمنا يبلو حقي تخلو زخل املاح مساناي املاح قدسو بلو كالات كنافري قدسو بلو كم تفرس لغام زغبرلو حبو قالاتي لغام غبرلو بلو كل غزي قالكم كيدان اتو حندبتكم كيدان اتولو كاباي صبو نغار يزفلفل بلو كاباي صبو نغار يزفلفل بلو كاباي صبو نغار يزنتي بلو زانتاكم صبو يكون زرهم صبو يكون سبنت دزرو سلازعصد انا غنا صبو يدزرع بلو انا غنا نبرخت عم زخون يزرع بلو انا غنا نصلعي وخلا انت خونا صبو يدزرع بلو ስለዚህ ቃል አምላክ እንታይ ኢሎ አዋታይ ኩል ጊዜ ጽቡቅ ዘረብ እግዚአብሔር ሆይ ነባረከካ ለና እጁን በቃልካ ጌርካ ስለተዛረብካና ነባረከካ አቦ አንደበትና ንዓኻ ዘብህግ ሰማዕትና ደስ ዘብል አምነንህና ደማ እግዚአብሔር ሆይ ጸጋን ዘመልኦ ኾን ጽልይ አለና አቦ አብ ኩሉ ነጥፈታትና ንስኻ ምሳና ተረኸብ አብ ሓንደበትና ንስኻ ተረኸብ አምነ ኩሉ ነጥፈታት ንስኻ ሓለፍ አቦ ንልብና ፈውስ ንቃልና ፈውስ እግዚአብሔር ሆይ አብ ዘበን ህይወትና ሰላምና ምንታን ክበዘህ አቦ ክትቅደሰና እንጽልይ አለና ካባኻ ንዓኻ ዘይጠቅም ነገራት ካብ ሓንደበትና ከይወጽእ ስኻ ክትሕልው እንጽልይ ኣለኹ እጁን ቅድሜና ክትወጽእ እንጽልይ ብነገር ኩሉ ስምካ ይኽበር ብስም ኢየሱስ አሜን جرت سيبلو سلطان منقصو أملاخ عبي عبي نبينو جرت سيبلو سلطان منقصو أملاخ عبي عبي نبينو جرت سيبلو سلطان منقصو أملاخ سلطان نبينو جرت سيبلو سلطان منقصو أملاخ سلطان